ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ቀዳም 6 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ብምክትል ኣዛዚ ሓይሊ ባሕሪ ዝተመርሐ ላዕለዋይ ልኡኽ ፌደሬሽን ሩስያ ናይ ኤርትራ ዑደቱ ዛዚሙ ተፋንዩ። በዓል መዚ መጓዓዝያ ምድሪ ስሉጥነት ስራሕ ንምርግጋጽ ዲጂታላዊ ኣተዓቓቕባ ሰነዳት የተኣታቱ ኣሎ። ፖሊስ ትራፊክ ዞባ ጋሽ ባርካ ጥሕሰት ሕጋጋት ንምንካይ ንመራሕትን ወነንትን መካይን ኣስተምህሮ ሂቡ። ቱርኪ ኣብ ጉዳይ ምቁጽጻር ኣጽዋር ምስ ኣውሮጳ ሕብረት ንዝኸተመቶ ውዕል ከም ዝወንዘፈቶ ኣፍሊጣ። ኣሜሪካን ኣውሮጳ ሕብረትን ንኣርሜንያ ንምዕጣቕ ይሰርሑ ከም ዘለዉ ኣዘርባይጃን ከሲሳ። ሜክሲኮ ምስ ኤኳዶር ዝጸንሓ ዲፕሎማስያዊ ዝምድና ከም ዝበተኸት ሓቢራ። ብምኽንያት መበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ፌደሬሽን ሩስያን፣ ካብ 1 ሚያዝያ ኣብ ኤርትራ ዑደት ክገብር ዝቐነየ ብምክትል ኣዛዚ ሓይሊ ባሕሪ ፌደሬሽን ሩስያ ምክትል ኣድሚራል ቭላድሚር ካሳቶኖቭ ዝተመርሐ ላዕለዋይ ልኡኽ ፌደሬሽን ሩስያ ሎሚ ሰዓት 6 ንግሆ ካብ ኣህጉራዊ መዕርፎ ነፈርቲ ባጽዕ ተፋንዩ። እቲ ልኡኽ ኣብ ኤርትራ ኣብ ዝጸንሓለን መዓልታት ምስ ፕሬዚደንት ኢሳያስ ኣፈወርቂ ኣብ ምድልዳል ክልተኣዊ ዝምድናታት ዘተኮረ ክልተ ርክባት ኣብ ባጽዕን ኣስመራን ኣካይዱ። ብዘይካዚ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ዝርከብ ልምዓታውን ትሕተ ቅርጻውን ቦታታትን ትካላትን ከምኡውን ኣብ ከተማ ኣስመራ ዝርከብ ጥንታውን ታሪኻውን ህንጻታትን ካልእን ተዓዚቦም። እዚ ከምዚ ኢሉ እንከሎ፣ ካብ 28 መጋቢት ጀሚራ ኣብ ወደብ ባጽዕ ዑደት ክትፍጽም ዝቐነየት ወተሃደራዊት መርከብ ሓይሊ ባሕሪ ፌደሬሽን ሩስያ ማርሻል ሻፖቺንኮቭ እውን ትማሊ 5 ሚያዝያ ከም ተፋነወት ዝፍለጥ እዩ። በዓል መዚ መጓዓዝያ ምድሪ ዲጂታላዊ ኣተዓቓቕባ ሰነዳት ብምትእትታው ስሉጥን ጽፉን ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ዳይሬክተር ጨንፈር ምዝገባን ላይሰንስን ኣቶ ዮሴፍ ተስፋይ ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ኪንዮ ምዕቃብ ፋይላት ዝኸይድ ኣገዳስነት ከም ዘሎ ብምጥቃስ፣ ንመሻርኽቲ ኣካላት ብሓፈሻ ንቤት ጽሕፈት ኣታዊ ውሽጢ ሃገር፣ ኢንሹራንስ፣ ኣብያተ ፍርዲ፣ ፖሊስን ፖሊስ ትራፊክን ከም መወከሲ ከም ዘገልግል ኣብሪሆም። ሓላፊ ኣሃዱ መዝገብ ኣቶ ኣሰፋው ክፍለ ብግዲኡ ኣብ ዓመተ 2023 ብጠቕላላ 120,000 ውልቀ መዛግብ ተሽከርከርቲ ንኣገልግሎት ክንቀሳቐስ እንከሎ፣ እቲ 4,800 ካብኡ መስርሕ መሸጣ መካይን ንምክያድ ዝተንቀሳቐሰ ምዃኑ ኣረጋጊጹ። ዝተዋሃደ ዕዮ ኣብ ስሉጥነት ዓብዪ ኣስተዋጽኦ ከም ዘለዎ ዝሓበረ ኣቶ ኣሰፋው፣ ቁጽሪ ፍቓድ ምምራሕ ማለት ፓቴንቲ ዝሓዙ 210,000 ክበጽሑ እንከለዉ፣ ሓድሽ ኣንጸባራቒ ሰሌዳ ዝዓጠቓ ተሽከርከርቲ ድማ 50,000 ከም ዝበጽሓ ሓቢሩ። ሓላፊት ኣሃዱ ጉዳይ ተሽከርከርቲ ወይዘሮ ኣስመረት ግርማይ ድማ፣ ቤት መዝገብ ዓንዲ ሕቖ ናይቲ ዕለታዊ ዘካይድዎ ንጥፈታት ምዃኑ ጠቒሳ፣ ነቲ ብጉልበት ሰብ ዝካየድ ኣተዓቓቕባ ሰነዳት ናብ ዘመናዊ ምስግጋሩ ንውጽኢታውነት ናይቲ ስራሕ ኣገዳሲ ከም ዝኾነ ገሊጻ። ፖሊስ ትራፊክ ዞባ ጋሽ ባርካ ጥሕሰት ሕጋጋት ትራፊክን ሸለልትነትን ዝጠንቆም ሓደጋታት ንምንካይ ዝዓለመ ኣስተምህሮ ትማሊ 5 ሚያዝያ ንኣስታት 300 መራሕትን ወነንትን ዓበይትን ንኣሽቱን መካይን፣ ወነንቲ ጋራጃት፣ ትካላት ስራሕቲ ሓጺንን ትምህርቲ ምምራሕ መኪናን ኣብ ባሮንቲ ሂቡ። ሓላፊ ፖሊስ ትራፊክ ሜጀር ንርኣያ ጸጋይ ኣብ ዝሃቦ መግለጺ፣ ሓደጋታት ትራፊክ ክወዝብን ኣብ ዝኾነ ቦታን ግዜን ክኽሰት ዝኽእልን እኳ እንተኾነ፣ ኣሽከርከርቲ ኣብ ኣጠቓቕማ ጽርግያ፣ ሕጋጋት ትራፊክን ባህርያት ተሽከርከርትን ዘለዎም ኣፍልጦ ምዕባይ ንተርእዮ ሓደጋታት ከቃልሎ ከም ዝኽእል ብምሕባር፣ ጥዕና ተሽከርካሪት ብግቡእ ዘይምርግጋጽ፣ ትሑት ናይ ምርኣይን ምስማዕን ጸገምን ከለካ ምምራሕ፣ ኣልኮላዊ መስተ ሰቲኻ መኪና ምዝዋር፣ ትሑት ብቕዓትን ልዕሊ ዓቐን ጽዕነትን ካብቶም ገኒኖም ዝረኣዩ ጠንቅታት ምዃኖም ኣብሪሆም። ሓላፊ መርመራ ሓደጋ ትራፊክ ኣቶ ኢሳያስ ብርሃነ ብወገኑ፣ ብደረጃ ዞባ ኣብ ቀዳማይ ርብዒ ዓመት 2024 ጥራይ ህይወት 11 ሰባት ዝቐዘፈ፣ ኣብ 190 ሰባት ኣካላዊ ማህሰይቲ ዘስዓበን ኣስታት 2 ሚልዮን ናቕፋ ዝግመት ንዋታዊ ዕንወት ዘውረደን 128 ሓደጋታት ከም ዘጋጠመ ብምግላጽ፣ ሓደጋታት ትራፊክ ንምንካይ ብፖሊስ ዝካየድ ንጥፈታት ንበይኑ ኣኻሊ ስለ ዘይኮነ፣ ኩላቶም መሻርኽቲ ኣካላት ብፍላይ ድማ መራሕቲ መካይን ተረኦም ክዕዙ ጸዊዑ። ኣቶ ኢሳያስ ኣስዒቡ፣ ሓደጋታት ትራፊክ ንምንካይን ንቕሓት ኣሽከርከርቲ ንምዕባይን ቁጽጽራዊ ስራሓትን ናይ ኣስተምህሮ መደባትን ብቐጻልነት ከም ዝካየድ ብምጥቃስ፣ ሕጋጋት ትራፊክ ንዝጥሕሱን ንሓደጋ ዘቃልዑ ተግባራት ንዝፍጽሙን ሕጋዊ ስጉምቲ ከም ዝውሰደሎም ኣረዲኡ። ተሳተፍቲ መወዳእታ፣ ወነንቲ ብሽክለታን ዓረብያን ንሕጋጋት ትራፊክ ተማእዚዞም ክንቀሳቐሱ፣ ተወሳኺ መብራህቲ ዝግጠመለን መካይን ድማ ጠንቂ ሓደጋታት ክኾና ስለ ዝኽእላ መግትኢ ክግበረለን ዝብል ርእይቶታት ኣቕሪቦም። ኣብ ንኡስ ዞባ ኣቑርደት ኣብ ምርግጋጽ ድሕነት መግቢ ዘተኮረ ኣስተምህሮ ክወሃብ እንከሎ፣ ኣብ ትካላት ብዝተኻየደ ቁጽጽራዊ ስራሕ ኣብ ዝተታሕዘ ናይ ተጠቃምነት ዕለቱ ዝወደቐ ሃለኽቲ ናይ ምውጋድ ስጉምቲ ተወሲዱ። ወኪል ኤሪና ዓብዱ ያሲን ብመልክዕ ጸብጻብ ንዝለኣኾ ትሕዝቶ ሚካኤል ሓድጉ ከቕርበልና እዩ። ቤት ጽሕፈት ሕርሻ ንኡስ ዞባ ኣቑርደት ኣብ ምክፋል ሕርሻዊ ምህርቲ፣ ጸባ፣ ስጋን ውጽኢቶምን ንዝነጥፉ ነጋዶን ዓበይቲ ዓድን ኣብ ምርግጋጽ ድሕነት ምግቢ ዘተኮረ ኣስተምህሮ ሂቡ። ዕላማ እቲ ኣስተምህሮ መረዳእታ ናይቶም ኣብ ምክፋልን ምምስራሕን ሕርሻዊ ምህርትን ውጽኢት እንስሳታትን ዝነጥፉ ወነንቲ ንግዳዊ ትካላት ብምዕባይ፣ ዘይውሑስ ኣገባብ ምፍራይ፣ ምዕቃብ፣ ምምስራሕን ኣጠቓቕማን ከስዕቦ ዝኽእል ጥዕናውን ከባብያውን ሃስያ ንምዕሟቕ ከም ዝኾነ ሓላፊ እቲ ቤት ጽሕፈት ኣቶ ቴድሮስ ዘገርግሽ ገሊጾም። ምርግጋጽ ድሕነት መግቢ ንኣፍረይትን ኣከፋፈልትን ጥራይ ዝግደፍ ዕማም ከም ዘይኮነ ጠቒሱ ድማ፣ ኩሎም ኣብቲ ዓውዲ ዝነጥፉ ክኢላታት፣ ኣካላት መንግስትን ተጠቀምትን ንቕሓቶም ኣበሪኾም እጃሞም ከበርክቱ ጸዊዑ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ኣቑርደት ኣቶ ተኸስተ ገብረሃንስ ብወገኑ፣ ምርግጋጽ ድሕነት መግቢ ምስ ጥዕና ሰባት ቀጥታዊ ምትእስሳር ዘለዎ ዛዕባ ብምዃኑ፣ ተሳተፍቲ ንዝተዋህቦም ሞያዊ ምኽርን መምርሕን ብግቡእ ተኸቲሎም፣ ድሕነቱ ዝተረጋገጸ ብቑዕ ምህርቲ ከፍርዩን ናብ ተጠቀምቲ ከብጽሑን ኣዘኻኺሩ። ተሳተፍቲ ድማ፣ እቲ ኣስተምህሮ ነቲ ብፍላጥ ኮነ ብዘይፍላጥ ክኽተልዎ ዝጸንሑ ኣገባብ ብምምሕያሽ፣ ንድሕነት መግቢ ቀዳምነት ሂቦም ክሰርሑ ሓላፍነት ዘሰክም ከም ዝኾነ ብምግላጽ፣ ተመሳሳሊ ኣስተምህሮ ንወነንቲ ጥሪትን ኣልማዕቲ ጀራዲንን ክወሃብ ኣተሓሳሲቦም። እዚ ከምዚ ኢሉ እንከሎ፣ ምምሕዳር ከተማ ኣቑርደት ምስ ኣሃዱ ህዝባዊ ጥዕናን ካልኦት ናይ ስራሕ መሻርኽቱን ብምውሃድ፣ ኣብ ወሃብቲ ኣገልግሎት ትካላት ብዝገበሮ ቁጽጽራዊ ስራሕ፣ ኣብ ልዕሊ ናይ ተጠቃምነት ግዜኡ ዘብቅዐ ሃለኽቲ ነገራት ናይ ምውጋድ ስጉምቲ ወሲዱ። ሓላፊ ኣሃዱ ሕግን ስርዓትን ኣቶ ጸጋይ ተኽለሃይማኖት ንጥዕናዊ ሳዕቤናት ናይቲ ተርእዮ ብምጥቃስ፣ ኣብቲ ዘይሓላፍነታዊ ተግባር ዝተዋፈሩ ነጋዶ ገንዘባዊ መቕጻዕቲ ከም እተበየነሎም ኣፍሊጡ። ክኢላ ህዝባዊ ጥዕና መንእሰይ ሚካል ሚካኤል ብወገና፣ ንወሃብቲ ኣገልግሎት ትካላት ሞያዊ ምኽሪ ከም ዝወሃብ፣ ካብኡ ሓሊፉ እውን ናይ ምእራም ስጉምቲ ከም ዝውሰድ ብምግላጽ፣ ምትሕብባር ህዝቢ ክዓዝዝ ኣተሓሳሲባ። ኣብ ዞባ ዓንሰባ ንኡስ ዞባ ሃበሮ እትርከብ መደበር ጥዕና ኣፍዓዩን ንቕሓትን ኣፍልጦን ሕብረተሰብ ብምብራኽ ድሕነት ኣደን ዕሸልን ኣብ ምውሓስ ጽቡቕ ገስጋስ ተመዝግብ ከም ዘላ ተሓቢሩ። ሓላፊ እታ መደበር ጥዕና ተሓጋጋዚ ነርስ ዑስማን ዓሊ፣ ቁጽሪ ኣብታ ትካል ዝሓርሳን ክትትል ዝገብራን ነፍሰ ጾራት ኣዴታትን እናዛየደ ይመጽእ ከም ዘሎ ብኣሃዛት ኣሰንዩ ብምግላጽ፣ እዚ ውጽኢት እዚ ዝተኻየደ ጎስጓሳት ከም ዝኾነ ኣብሪሁ። ኣቀማምጣ ናይቲ ከባቢ ንምርባሕ ጣንጡ ምቹእ ስለ ዝኾነ፣ ተርእዮ ሕማም ዓሶ ንምክልኻል ኣብ ጽሬት ኣከባቢ፣ ምድፋን ማይ ዝዓቁር ጎዳጉዲ፣ ምንጻግ መድሃኒትን ምዕዳል ናምስያን ከም ዝካየድ ብምጥቃስ፣ ንተራን ኣበርክቶን ህዝቢ ሞጊሱ። ተሓጋጋዚ ነርስ ዑስማን ኣብ መወዳእታ፣ ንዝበለጸን ዝተማልአን ኣገልግሎት ምጥርናፍ ዓድታት ክድፈኣሉ፣ ከምኡውን ዋሕዲ ዓቕሚ ሰብ ቆላሕታ ክግበረሉ ተማሕጺኑ። መደበር ጥዕና ኣፍዓዩን ንነበርቲ ምምሕዳር ከባቢ ኣፍዓዩን ከምኡውን ካብ ዋንኪ፣ ሔናብን ካልእ ከባቢታትን ንዝመጹ ኣገልግሎት ትህብ። ብኻልእ ወገን፣ ናብ ምምሕዳር ከባቢ ፍልፍለ እትርከብ ናይ ማእከላይን ካልኣይን ደረጃ ቤት ትምህርቲ፣ ብቕዓት ተምሃሮ ብሓፈሻ፣ ናይ ተምሃሮ 11 ክፍሊ ድማ ብፍላይ ንምምሕያሽ ትሰርሕ ከም ዘላ ተገሊጹ። ርእሰ መምህር ናይታ ቤት ትምህርቲ መምህር እስማዒል መሓመድ ንኤሪና ኣብ ዝሃቦ ሓበሬታ፣ ከም ኣካል ናይቲ መደብ ሎሚ ዓመት ናይ 11 ክፍሊ ትምህርቶም ንዝከታተሉ ዘለዉ 79 ደቂ ኣንስትዮ ዝርከቦም 241 ተምሃሮ ተወሳኺ ትምህርቲ ይወሃብ ምህላው ሓቢሩ። መምህር እስማዒል ኣስዒቡ፣ ተምሃሮ ተፈጢሩሎም ንዘሎ ዕድላት ብግቡእ ተጠቒሞም ብሩህ መጻኢኦም ከውሕሱ ኣዘኻኺሩ። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድመኩም። ቱርኪ ቅድሚ 30 ዓመታት ኣብ ጉዳይ ምቁጽጻር ኣጽዋር ምስ ኣውሮጳ ሕብረት ንዝኸተመቶ ውዕል ከም ዘወንዘፈት ኣፍሊጣ። እቲ ኣብ 1990ታት ዝተኸተመ ውዕል ኣድማዕነቱ ከምቲ ዝድለ ከም ዘይኮነ ብምጥቃስ እያ ቱርኪ ነቲ ስጉምቲ ወሲዳ ዘላ። ዕላማ እቲ ውዕል ኣጽዋር ብምቁጽጻር ግጭታት ንምግታእ ምዃኑ እዮም ጸብጻባት ዝጠቕሱ። ይኹን እምበር እቲ ስምምዕ ንዕላምኡ ዝገልጽ ንጥፈታት ከካይድ ከም ዘይጸንሐ ሃገራት ኣውሮጳ ንዩክሬን ንዝገብርኦ ዘለዋ ደገፍ ከም ኣብነት ብምጥቃስ እቶም ጸብጻባት ወሲኾም የረድኡ። ሩስያ ኣብ ወርሒ ጥቅምቲ ናይ ዝሓለፈ ዓመት ካብቲ ውዕል ከም ዝሰሓበት ዝፍለጥ ኮይኑ፣ ቱርኪ ኣሰራ ከም እትስዕብ ክትእምት ጸኒሓ እያ። ኣሜሪካን ኣውሮጳ ሕብረትን ንኣርሜንያ ንምዕጣቕ ይሰርሑ ከም ዘለዉ ኣዘርባጃን ከሲሳ። ኣዘርባጃን ነዚ ዝገለጸት ክልቲኣቶም ወገናት ንኣርሜንያ ገለ ክፋሉ ኣብ ወተሃደራዊ ጽላት ዝውዕል ዘጠቓልል ልዕሊ 350 ሚልዮን ዶላር ደገፍ ከም ዝገብሩ ድሕሪ ምሕባሮም እዩ። እቲ መደብ ንኣርሜንያ ኣዕጢቕካ ኣብቲ ከባቢ ወተሃደራውን ጸጥታውን ዘይርግኣት ንምፍጣር ምዃኑ እዩ መንግስቲ ኣዘርባጃን ዝወቅስ ዘሎ። ኣብ ፈረንሳን ኣርሜንያን ኣብ ዝሓለፈ ዓመት ኣብ ጽላት ምክልኻል ዘተኩረ ስምምዕ ከም ዝኸተማ ዝዝከር ኮይኑ፣ ኣዘርባጃን ብትሪ ከም ተቃወመቶ ዝፍለጥ እዩ። እቲ ስምምዕ ብጉዳይ ዞባ ናጎርኖ ካራባኽ ኣብ መንጎ ኣርሜንያን ኣዘርባጃንን ተፈጢሩ ንዘሎ ምትፍናን ዘጋድድ ምዃኑ ከኣ ናይ ቀረባ ተዓዘብቲ ይገልጹ። ሃገራት ምዕራብ ረብሓታተን ንምስማር ወተሃደራዊ ደገፍ ከም ቀንዲ መሳርሒ ክጥቀማሉ ምጽንሐን ጸብጻባት ይጠቕሱ። ሜክሲኮ ኣብ ምስ ኤኳዶር ዝጸንሓ ዲፕሎማስያዊ ዝምድና ከም ዝበተኸት ሎሚ 6 ሚያዝያ ብወግዒ ሓቢራ። ሜክሲኮ ነዚ ስጉምቲ እዚ ዝወሰደት ኣብ ከተማ ኪቶ ዝርከብ ኤምባሲኣ ብኣባላት ፖሊስ ኤኳዶር ከም ተወረ ብምኽሳስ እያ። እቶም ኣባላት ፖሊስ ነዚ ስጉምቲ ዝወሰዱ ብምጥፋእ ዝኽሰስ ምክትል ፕሬዚደንት ኤኳዶር ዝነበረ ጆርጅ ግላስ ኣብቲ ኤምባሲ ተዓቂቡ ከም ዘሎ ድሕሪ ዝተረኽበ ሓበሬታ እዩ። ይኹን እምበር ኣብ ልዕሊ ኤምባሲኣ ዝተወስደ ጎነጻዊ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ዝወቐሰት ሜክሲኮ ዝምድናኣ ክትበትኽ ከም ዝወሰነት እያ ገሊጻ ዘላ። መንግስቲ ኤኳዶር ገበነኛታት ብዘይ ኣገባብ ክዕቆቡ ከም ዘየፍቅድ ብምንጻር፣ ሜክሲኮ ብገበን ምጥፋእ ንዝኽሰስ ጆርጅ ግላስ ክትከላኸል ምፍታና ንባዕሉ ኣንጻር ኣህጉራዊ ሕጊ ከም ዝኾነ ኣረዲኡ። ኤኳዶርን ሜክሲኮን ኣቐዲመን ሕድሕደን ክወቓቐሳን ክወናጀላን ምጽንሐን ጸብጻባት የረድኡ። ሩስያ ውድድራት ኦሎምፒክ ፓሪስ ንምትዕንቓፍ ትንቀሳቐስ ኣላ ክብል ፕሬዚደንት ፈረንሳ ንዝሃቦ መግለጺ ነጺጋቶ። ፕሬዚደንት ኢማኑኤል ማክሮን ሩስያ ንጸጥታ ናይቲ ኣህጉራዊ ውድድራት ንምዝራግ ክትሰርሕ ከም እትኽእል እዩ ትማሊ 5 ሚያዝያ ኣሚቱ። ይኹን እምበር ሃገሩ ጸጥታ ካልኦት ሃገራት ንምዝራግ ከም ዘይትዋፈር ዝገለጸ ኣፈኛ መንግስቲ ሩስያ ዲሜትሪ ፔስኮቭ፣ እቲ መግለጺ ኣካል ናይቲ ሃገራት ምዕራብ ንሩስያ ንምድዋን ዘካይድኦ ዘለዋ ዘመተ ምዃኑ ኣረዲኡ። መግለጺ ፕሬዚደንት ማክሮን ነቲ ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ተፈጢሩ ንዘሎ ምትፍናን መሊሱ ዘኽርር ምዃኑ ከኣ ፔስኮቭ ኣረዲኡ ኣሎ። ፕሬዚደንት ማክሮን ኔቶ ኣንጻር ሩስያ ዝዋጋእ ሰራዊት ናብ ዩክሬን ክልእክ ከም ዝኽእል ኣብ ዝሓለፈ ቀረባ ግዜ ዝሃቦ መግለጺ ንመንግስቲ ሩስያ ምቁጥዑ ዝዝከር እዩ። ኔቶ ድሕሪ ዝሑል ኲናት ዝዓበየ ምዃኑ ዝግለጽ ዘመተ ኣንጻር ሩስያ የካይድ ከም ዘሎ ናይ ቀረባ ተዓዘብቲ ይጠቕሱ። ትማሊ 5 ሚያዝያ ኣብ ሰሜናዊ ምብራቕ ክፍለ ሃገር ኒውዮርክ ኣሜሪካ 4.8 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥራዊ ሓደጋ ብህይወት ሰብ ዝወረደ ክሳራ እኳ እንተዘየልቦ፣ መጠናዊ ንዋታዊ ዕንወት ከም ዝሰዓበ ግና ምምሕዳር ናይታ ክፍለ ሃገር ኣፍሊጡ ኣሎ። ድሕሪ እቲ ቀዳማይ ምንቅጥቃጥ ዝሰዓበ ድሕረ ምንቅጥቃጣት ነቲ ክሳራታት መሊሱ ከም ዘዕበዮ እቲ ምምሕዳር ወሲኹ ገሊጹ። ተወሳኺ ምንቅጥቃጥ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ኣሜሪካ ነበርቲ ክጥንቀቑ ኣተሓሳሲቦም ኣለዉ። ኣብ ክፍለ ሃገር ኒውዮርክ ሓደጋ ምንቅጥቃጥ መሬት ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ኣብ ሰብን ንብረትን ክሳራ ከም ዝወርድ የረድኡ። ንሰዓት እዚ ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታት ክደግመልኩም እየ። ብምክትል ኣዛዚ ሓይሊ ባሕሪ ዝተመርሐ ላዕለዋይ ልኡኽ ፌደሬሽን ሩስያ ናይ ኤርትራ ዑደቱ ዛዚሙ ተፋንዩ። በዓል መዚ መጓዓዝያ ምድሪ ስሉጥነት ስራሕ ንምርግጋጽ ዲጂታላዊ ኣተዓቓቕባ ሰነዳት የተኣታቱ ኣሎ። ፖሊስ ትራፊክ ዞባ ጋሽ ባርካ ጥሕሰት ሕጋጋት ንምንካይ ንመራሕትን ወነንትን መካይን ኣስተምህሮ ሂቡ። ቱርኪ ኣብ ጉዳይ ምቁጽጻር ኣጽዋር ምስ ኣውሮፓ ሕብረት ንዝኸተመቶ ውዕል ከም ዘወንዘፈት ኣፍሊጣ። ኣሜሪካን ኣውሮጳ ሕብረትን ንኣርሜንያ ንምዕጣቕ ይሰርሑ ከም ዘለዉ ኣዘርባጃን ከሲሳ። ሜክሲኮ ምስ ኤኳዶር ዝጸንሓ ዲፕሎማስያዊ ዝምድና ከም ዝበተኸት ሓቢራ። ንሎሚ ቀዳም 6 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ብወገነይ ርኹስ ምሸት።